بسم الله الرحمن الرحيم. الحمد لله رب العالمين. والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. تقبل الله منا ومنكم صالح الأعمال. ረመዳን እንዳተፋረቐ እንዳተወደአ ይኸይድ ኣሎ። ከመይ ኣለኹም? እንሻላ ብኸይር ኩልኹም። ሕጂ እኳ ኩሉ ሰብ ኣብ ድቃስ እዩ ዘሎ ዝኸውን። ኣኪድ ኣብ ስዊድን ዘለኹም ወላ ኣብ ካልእ ዓዲ ትቕመጡ ሓደ ሓደ ኣቲኹም ኣለኹም፣ ማሻኣላህ። ንእግሪ መንገደይ ንእሽተይ ስራሕ እንዳኸድኩ እየ፣ ላኪን ቁርብትለይ ንጅምዓት ኣላ ሓንቲ ሬክላም ክገብረላ ዝደለኹ ጉዳይ። ንእግሪ መንገደይ ከዓኒ ትማሊ ኣትየ ነይረ ናብ ናይ ዩቱብ ላይፍ እሞ ሰዲደዮ ነይረ ናብ ፌስቡክ። እንሻላ ኣቲኹም ክትርእይዎ ብኡ። ኩሉ ግዜ ፌስቡክ ስለ ዝገብር ላይፍ፣ ሕጂ እቶም ናይ ዩቱብ ከዓኒ ኩሉ ግዜ ስለ መዓስ ኢኺ ደኣ ክትጅምሪ ናብዚ ላይፍ ስለ ዝበሉኒ፣ እንሻላ ነቲ ዩቱብ እውን ቁም ነገር ክርከበሉ ስጋብ ሕጂ ወላ ሓንቲ የብሉን። ክነመሓይሾ ቁርቁርብ እንዳገበርኩ ከመሓይሾ ስብል ዘለኹ፣ እንሻላ ትተሓባበሩ ንስኻትኩም እውን። ብዘይ ሰብ ዝኸውን ነገር የለን፣ ብዘይ ሓሳብኩም፣ ብዘይ ርእይቶኹም። ምክንያቱ መብኒ هذا العمل፣ ያዕኒ እቲ ናይ ዩቱብ ስራሕ على أساس ከምኡ እዩ። እቲ ሰብ ድልየት እንድሕር ኣለዎ ኮይኑ፣ ጽቡቕ እንድሕር ኣሎ ኮይኑ፣ ብዙሕ ምሳኻ ክተዓመል ይደሊ። ወስብሓንላህ ኣትየ ክሪኦ ከለኹ፣ ያዕኒ ጠብዓን እዚ ናይ ኣኼራ ነገር ኩሉ ግዜ ከምቲ ናይ ኣዱንያ ኣይኮነን። ጠብዓን ናይ ኣዱንያ ኩሉ ዝደልዮን ዘይደልዮን እዩ ዝኣቱ። እቲ ናይ ኣኼራ ግን ዝደልዮ ጥራይ እዩ ዝኣቱ። ያዕኒ ብማዕና ሎማዓንቲ ፀሓይ ትርእይዋ ዘለኹም፣ ማሻኣላህ ኮይኑ ስዊድን። እስኪ ናብቲ ሓደ ገፅ ገይረ ክርእየኩም ቁርብትለይ። ፀሓይ ፅቡቕ ኣሎ፣ ዓይኑ ቁሪ ኣሎ ቁርብትለይ፣ ያዕኒ ዛሕሊ ኣለዎ፣ ከምዚ ትርኢት ኣይኮነን። እዚኣ ናይ መትሓዚት ሞባይል ከዓ ጠብዓን ከልኪላትኩም ኣላ ቁርብትለይ፣ ግን ደሓን ብመጠኑ። ከምቲ ተኣሽሙ ኣይኮነን፣ ግን እቲ ቆፅሊ ገለ መለ ክጅምር ደሓን ኮይኑ ኣሎ ጀሚሩ። ኣዮ፣ ከምዚ። ሳመር ጠብዓን ስዊድን ብጣዕሚ ጽቡቕ እዩ ዝኸውን፣ ስብሓንላህ። ለምለም ለምለም እዩ ዝኸውን፣ ጀነቱላህ ፊል ኣርድ እዩ ዝኸውን። ላኪን ነዊሕ ሳመር ኣይኮነን። ያዕኒ እታ ፀሓይ ግዜ፣ እታ ዋዒ፣ እታ ተኣሽሙሲ ብዙሕቲ ግዜ ኣይኮነትን። ሓፃር ግዜ እያ። ከምዚ ክትወፅእ ከላ እታ ፀሓይ ብጣዕሚ ኢኻ ትሕጎስ፣ ትሃርፎ። ኣነ ብሕልፊ ቁሪ ኣይፈቱን። ቁሪ ብጣዕሚ እዩ፣ ያዕኒ ቁሪ ማለት ሽግር እዩ ንዓይ። ያዕኒ ዋዒ ፀሓይ፣ ያ ሰላም፣ ዓዲ ፀሓይ ክነብር ብጣዕሚ እዩ ደስ ዝብለኒ። እንታይ እየ ዝብለኩም ነይረ? ሕጂ እዚ ናይ ዩቱብ ስራሕ ሲ ወይ ድማ እቲ፣ ሃንደበት ወፂኦም። ብስምላህ ራሕማን ራሒም። ኸይር። እቲ ናይ ኣዱንያ ነገር ኩሉ ግዜ ዝኾነ ሰብ እዩ ዝኣትዎ፣ ዝኾነ ሰብ ናብቲ ፕሮግራማት ክከታተል ይኽእል እዩ። እዚ ስቕ ኢልካ ክንደይ ሃተፍተፍ ዘለዎ፣ ወላ ሓንቲ ጠቕሚ ዘይብሉ፣ ኩሉ ነገር ኩሉ ይክእልን እንድዩ፣ ኣሎ እንድዩ ጠቕሚ ዘለዎ። መብዛሕትኡ ነገር ሰብ፣ ያዕኒ፣ ዓላ ሓሰብ እቲ ሰብ ኢንተረስት ናሃቱ ማለት እዩ። ናይ ዝኾነ ነገር ካልእ ኣብ ምንታይ በፂሑ ትሪኦ። እዚ ናህና እቲ ናይ ድሩስ ናተይ ጥራይ ዘይኮነ፣ ናይ ካልኦት ከማን ክዕዘቦ ከለኹ፣ ኣብቲ ናይ ዲን ዘበለ ብዙሕ ኣይኮነን ሰብ ተኣትዩ። ወላ ኣብቲ ካልእ ነገር ክትሪኦ ከለኻ፣ እቲ ሰብ ክፅሕፍ ከሎ ሳብስክራይብ ገይሩ፣ እቲ ኮመንት ክፅሕፍ ከሎ፣ ዓፍወን፣ ያዕኒ ነዊሕ ይፅሕፍ፣ ክንደይ ነገራት የካፍል ሓሳቡ ገለ። ኣብቲ ናይ ናህና ኣብ ናይ ዲን ክትሪኦ ከለኻ ወይ ኣብቲ ናይ ድሩስ ክትሪኦ ከለኻ ግን ሓፃር እያ። ሓደ ሓደ ኣለዉ መልእኽቲ ነዊሕ ዝፅሕፉ እምበረይ፣ ብዙሕ ኣይፅሕፍን። ምናልባት ዝበሃል ዘይብሉ ድዩ ስለ ዝኾነ፣ ወላስ ሓሳቡ ክገልፅ ስለ ዘይለመደ ድዩ ወላስ እንታይ ኣስባቡ? ኣኪድ ብዙሕ ኣስባብ ክህልዎ ይኽእል እንድዩ። ላኪን ኣልመፍሩድ ንሕና ከማን እቲ ናህና መደባት ማለት እዩ፣ እቲ ዝዓና ዘድልየና መደባት፣ ብዝኾነ ነገር ብሰብ እዩ ዝምዕብል ማለት እዩ። ሕጂ ነዚ ናይ ከም ስራሕ ጌርካ ወሲድካዮ ነዚ ናይ ዩቱብ እንድሕር ጽቡቕ ከይዱ፣ ሙሉእ ፉል ታይም ኮንካ ሰሪሕካ ነቲ ዳዕዋ ክትገብረሉ ትኽእል ኢኻ ማለት እዩ። ካልእ ስራሕ ከይከድካ ተተኾይኑ ማለት እዩ። እንድሕር እቲ ሰብ ኣብ ላዕሊ ብፂሕዎ ማለት እዩ። ብሕልፊ እቲ ሰብ፣ እቲ እንታይ እዩ ዝበሃል፣ እቲ ሙሻሪክ ማለት እዩ፣ እቲ ማሕበረኛ ወይ ድማ እቲ ሳብስክራይብ ዝገብር ኩሉ ግዜ እሽዓራት ዝመፆ፣ ዝደልዮ ምዃኑ ዝገልፅ እንድሕር ኮይኑ፣ ካልእ፣ ከም ፓርትነር ገይሮም ከዓ ምሳኻ ክሰርሑ ዝደልዩ ሰባት ከዓኒ ይወዓዓሉኻ ማለት እዩ። ስለ ዝጥቀምሉ ማለት እዩ። ንምንታይ? እቲ ሬክላም ስለ ዝጥቀምሉ እኳ እዩ። ኣብቲ ሬክላም እዩ ዘሎ እቲ ታሽሙ እቲ ገቢ ማለት እዩ፣ እቲ እቶት። ሕጂ ሲ ነዚ ግን በይንኻ ትገብሮ ነገር ኣይኮነን። ወይ ከዓኒ ከምዚ፣ ወላ ስቕ ኢሉ ሰብ፣ እዚ ኩሉ ሰብ ትርእይዎ ብናይ ፕራይቬት ላይፉ፣ ብናይ ገለ፣ ብናይ ገለ፣ ብገለ ዘምፅእ መታን ንዕኡ ማለት እዩ። ላኪን ንሕና እዚ ዳዕዋ ስለ ዝኾነ ኣስሊ ቀንዲ፣ ስራሕ ገዲፍካ ክተብለሉ ዘይኮነ፣ ያዕኒ ንሓደ ሓደ ነገር፣ ነቲ መደብ ማዕቢሉ ንዕኡ ዘድልዮ ነገራት ብዙሕ ተመሓይሸሉ ትኽእል ኢኻ ማለት እዩ። ወጠብዓን እዚ ንኩላትና፣ ሰደቃ ጃርያ እዩ እቲ ሓሳቡ። ተሪፉ ከማነ ንድሕሬኻ ንካልእ ሰብ ክጥቀመሉ፣ እቲ ዕልሚ ሰብ ክበፅሖ፣ ዲንና ሰብ ክፈልጦ፣ ብሕልፊ ከዓ ብቋንቋኡ ስለ ዝኾነ ማለት እንድዩ። ማሻኣላህ ኣለኹም። በሉ ሼር በልዎ። ወላ ኣብዚ ለካ ፌስቡክ ከማን ኣለዎ እዩ። ሼር፣ ሳብስክራይብ ግበሩ ገለ መለ ይብሉ። ሰምዖ እቲ ኣልዕልሚ ብተዓሉም እንዲ ኢሎሞ። እቲ ዕልሚ ናይቲ ቴክኖሎጂ ትርእዩ ዶ ኣለኹም? ራታ ፀሓይ ከልኪላኩም። እወ። ከምኡ ስለ ዝኾነ ኣነ ንባዕለይ ነቲ ናይ ቴክኖሎጂ ነቲ ነሻጣት እውን ሓዳሽ ስለ ዝኾንኩ ብዙሕ ኣብ ኢደይ እንዳሃለወ እዚ ኩሉ እዋናት ብዙሕ ኣይጥቀመሉን ነይረ። ኣልሓምዱሊላህ፣ ኩሉ ሸይ ፊ ወቅቱ፣ ረቢ ኣብቲ ረቢ ዝበሎ እዩ ኩሉ ነገር ዝኸውን። ባረከላ ፊኩም፣ ጀዛኩሙላህ ኸይር። ኩልኹም ጠብዓን ተኸታተልቲ ወኩልኹም ዓቦን ሞራልን ትህቡ፣ ኣጆኹ ትብሉ። እዚ ኸማነይ ሙሂም ጅደን፣ ከብሎ ይደልን እየ፣ ክሓልፎ ይደልን እየ። እወ ባቲ ክብለኩም ዝደለኹ ንጅምዓት እንሻኣላህ ተዓላ ንኩሉ ሰብ ሸር በሉለይ። ንጅምዓት፣ ካብ ብቐዳማይ ዝገበርናዮ ናይ ኢፍጣር፣ ሳኢም፣ ዘዋፀና ማለት እዩ። ሕጂ ከዓኒ ከፋለት ኣይታም። ከፋለት ኣይታም ማለት እንታይ እዩ? ጠፍአኩም እዩ። እዚ ንየቲም ሓላፍነት ምውሳድ ማለት እዩ። ሓደ ሰብ፣ ንሓደ ቆልዓ እንድሕር የቲም ከፊሉ ማለት እዩ፣ ንዓመት ሙሉእ ተደልዩ ወይ ን6 ወርሒ ወይ ድማ ክልተ ሰባት ብሓደ ኾንካ ወይ ሰለስተ ሰባት ብሓደ ኾንካ፣ መሰለን ኣብ ሓደ ፋሚሊ ሰለስተ ሰባት ብሓደ ንሓደ ቆልዓ ክሕዝዎ፣ እሱ ከዓ ክንደይ ይመስለኩም? ብኮሮና 3300፣ ክንደይ እያ ዝበለትኒ? ክትመፅእ እያ፣ እንሻኣላህ ተዓላ። ጀውሃራ መሓመድ ትበሃል፣ ናይ ጀምዕየት ኣማን ዝበሃሉ ወይ ድማ ናይ ኢቓሳ ማለት እዮም። ንሳቶም ከዓ ኣብ ዓዲ እንግሊዝ ከምዚ ናይ ብቐዳማይ ዝገበርናሎም ናይ ኢታር፣ ሕጂ ከዓ እዚኦም ኣማን ዝበሃሉ። ረቢ ካብቶም ኢታርን ኣማንን ዘለና ረቢ ይግበረና። ኣላሁማ ኣሚን። እሳ ከዓ ክትመፅእ እያ፣ ክተፋልጦ እያ እቲ ናሃቶም ማሕበር። ከመይ ጌርና ከዓ ንዓኣቶም ክሰዶም እሙናት፣ ናብ እሙን፣ ናብ ፅቡቕ ዝበፅሕ ኢና ንሕና ክነብፅሖ ንደሊ። እንሻኣላህ ተዓላ፣ ጅምዓት ሰዓታት ግና ኣይሓደድኮን፣ ሓደድናን ዘለና፣ ግን፣ ኣኪድ ድሕሪ ፍጡር ይኸውን። ብኣና ፍጡር ሰዓት 9 እዩ ዘሎ። ምናልባት ወይ ሰዓት 10 ወይ ቅድሚ ፍጡር ወይ ድሕሪ ፍጡር ቅድሚኡ ክሕብረኩም እየ እቲ ሰዓታት። ተዘጋጅኹም ክትጸንሑ ተስፋ ገብር። ኩሉ ሰብ ንበል መሰለ 100 ሰብ እንድሕር ኣቲና ወይ 200 ሰብ ኣቲና እንድሕር ኣቲና ሲ ን200 ቆልዑት ዝኾኑ ሓደ ሓደ እንድሕር ሒዝና ኩላትና፣ ያዕኒ ንዓና ሕጂ 3000 ኮሮና እያ ኣብ ዓመት፣ ወላ ሓንቲ ይኮነት። 3000 ኮሮና ሲ ኣብ ዘይጠቕማ ነገራት ኬድካ ገዚእኻ ተጥፍኦ ማለት እዩ። ሰደቃ ጃርያ ዝኾነልካ ግን ዘካት ብሕልፊ ንየቲም ከዓ ረሱል ሰለላሁ ዐለይሂ ወሰለም እንታይ ኢሉ? "ኣና ወካፊል የቲም ከሃተይ" ኢሉ ምልክት ገይሩ ብኢዱ በጻብዕቱ ማለት ጠቓን ጠቓን ኢና ማለት እዩ። ብጎኒ ረሱል ሰለላሁ ዐለይሂ ወሰለም እዩ ዝኸውን፣ ምስ ረሱል ሰለላሁ ዐለይሂ ወሰለም ይኸውን። እቲ ከፋላ የቲም ዝገበረ ማለት እዩ። የቲም ክንደይ ቆልዑት ኣለዉ መስለኩም ኣብ ዓለም? መሳኪን ዝበልዕዎ ስኢኖም ትምህርቲ ኣይኸዱን። ሕጂ ኣብዚ ዘመን እዚ ሲ ኣብዚ 20 ክፍለ ዘመን ሲ ቆልዑት ሰኣን ክእለት ከይዶም ከይተማሃሩ መሃይማት ይኾኑ፣ ዘየንብቡ ዘይፅሕፉ ክኾኑ ከለዉ ኣይሕዝነካን? ወላሂ ብጣዕሚ እዩ ዝሕዝነካ። ክንደይ ቆልዓ፣ ክንደይ ቆልዓ ኣብዚ ንሕና ኣብዚ ምዕቡል ዓለም ከዓ ኣብዚ ሃፍታም ዓለም ከዓ ከምዚ ትርእይዎ ከዓ ወላ ወዲ ሓበሻ ይኹን ወላ ወዲ ካልእ መፃወቲ ኣቑሑቱ ናይ ባዕሉ ጥራይ መሊእዎስ ክጉሕፎ ይደሊ። በቃ ምን ኩትር ማ ይበዝሖ፣ ምን ኩትር ማ መፃወቲ ኣለዎ ብዙሕ፣ ምን ኩትር ማ ክዳን ብዙሕ ኣለዎ። ከምቲ ንሕና ያኒ ምን ኩትራ ኩሉ ነገር ብዙሕ ኣለዎ ሲ ሓንሳ ሓንሳ ፃቢቡልና ገዛ ኢልካ ይጓሓፍ። ሹፍ ሓታ ፕሮግራም ስለ ዘይብልና ኣብቲ ክንገዝእ ከለና ንቆልዑት ይኹን ወላ ንነብስና ንምንታይ ንምስኪን ንየቲም ንሓስብ ተንኸውን ነርና። ከምኡ ጌርና ስጋብ ከምኡ ኣይንበፅሕን። ግን እቲ ኩሉ ካብ እዚ ኩሉ እዚ ዘይጠቅም ተኣኪቡ ወላ ኣይፃወትሉን እዮም። ካብ ቆልዑት እንድሕር በዚሖም ከማን ይስልችዎም እዩ። ይመንዎ እዮም። ንሕና ምስ ቆልዑት ስለ ዝሰርሕ ይፈልጦም እዩ። ኩሉማ ሓቢእኻዮ ፀኒሕካ ክተምፀሎም ከለኻ ከም ብሓድሽ እንደገና ይፈትዎ ክፃወቱ ይደልዩ ማለት እዩ። ኣብዚ ናይ ስራሐይ ፓርኪንግ ብጣዕሚ ሽግር ኣለና ሕጂ። ስለዚ እንታይ እዩ ወላ ኣብቲ ክንገዝእ ከለኻ ንቆልዓኻ ክትገዝእ ከለኻ ነቲ ቆልዓ ከማን ነቲ ነብስኻ ኩሉ በረካ እዩ ረብል ዓለሚን ዝገብረልካ፣ ንጥዕናኻ፣ ንህይወትካ፣ ንደቅኻ እዩ ረቢ የስልሓልካ። እስኪ ሓንቲ ንቆልዓ 1000 ክትገዝአሉ ከለኻ ንደቅኻ ነቲ የቲም ወይ ድማ ነቲ መስኪን ከዓ እስከ ካብኣ 100 200 ዶ ከውፅአላ ኢልካ እንድሕር ሓሲብና እንድሕር ሓሲብና ብዙሕ ነገር ይጠቕመና ማለት እዩ። ሕጂ ከዓ ከምኡ ክንገብር ኢና እንሻ ኣላህ። ንገሩለይ ንኻልእ ሰብ ከማኒ ተስፋ ገብር በቲ ዝኣተወ ሰብ ኩሉ ናህና እቲ ንጀና ዝደሊ ማለት እዩ። ከም ዝበልኩኹም እቲ መደባት ናህና ጀና ዝደሊ ሰብ ጥራይ እዩ ክካፈለሉ ዝኽእል፣ ክሰምዖ ዝኽእል፣ ግዜኡ ዘጥፍኣሉ እምበር ኣብቲ ናይ ሸይጣን ዝወስድ ሰብ ንድሕሪት ኣይብልን። ለኣኑ ስብሓንላህ እቲ ናይ ካልእ ነገር ክኸውን ከሎ ኤክሳይቲንግ ብጣዕሚ ከምዚ ጠብዓን ኩላህና ኣይጠፍአና ረብል ዓለሚን ከምኡ ኢሉ እዩ። እቲ ናይ ሸይጣን ዝኾነት ናይ ኣዱንያ፣ ኣዱንያ ናይ ሸህዋ ስለ ዝኾነ እቲ ሰብ ንድሕሪት ኣይብልን ማለት እዩ። እንሻ ኣላህ ሽዑ ክንራኸብ ኢና። ቅድሚኡ ተተራኺብና እንድሕር ኣትየ ክኢለ ማለት እዩ። እንሻ ኣላህ ክፍትን እየ። እንተደየለ ግን ዓፍዋን። እንዳኸድኩ ቁርብትለይ ከብለኩም እየ። እንተደየለ እንሻ ኣላህ ተዓላ ቅድሚኡ ክንራኸብ ክንፍትን ኢና። እንተደየለ ንጅምዓት ማለት እዩ። ኩሉ ሰብ በአማርኛ መናገር አለብን። ለጁምዓ ኢንሻአላህ የምትችሉ ሰዎች የቲም ከፋላም ስለምናደርግ ኢንሻአላህ እናንተም ብቅ በሉ። በአማና የምትባል ኦርጋናይዜሽን እዛ ኢንሻአላህ ተዓላ እናደርጋለን። ረሱል ሰለላሁ ዐለይሂ ወሰለም ደግሞ ከፋለት መን ከፈለ የቲም፣ ከፊል፣ የቲም ኃላፊነት የሚወስድ ወይ ደግሞ ለየቲም የሚረዳ እና እኔ የውመል ቂያማ ቅርብ ነው የምንሆነው ስላለ ኢንሻአላህ ተዓላ ሁላችን መን ካነ ዩእሚኑ ቢላህ ወልየውሚል ኣኸር፣ አላህ ስብሓነ ወተዓላ የሚወድና አላህ የሚፈልግ ከሆነ ግዴታ ራስ በራስ መተጋገዝ እንዳለብን። ያኔ ረሱል ሰለላሁ ዐለይሂ ወሰለም እንታይ ኢሉ? እና እናንተም ኑ ኢንሻአላህ ተዓላ። ረሱል ሰለላሁ ዐለይሂ ወሰለም እንታይ ኢሉ? ለይሰ ሚና من لم يهتم بأمر المسلمين فليس منهم። በዚ ናይ የቲም ይኹን ናይ ዝኾነ እስላማይ ሓውኻ ዘይትግደሰሉ እንድሕር ኮንካ፣ ኣይወ ተቆጽሪ፣ ማሻኣላ ከመይ ኮይኑ። من لم يهتم بأمر المسلمين فليس منهم። እንድሕር በቲ ኣስላማይ ናሃቱ ሓዉ ዘይግደስ እንድሕር ኮይኑ፣ ካብኦም ኣይኮነን እዩ ማለት እዩ ዝብል። ስለዚ እንሻኣላ ተዓላ ስራሕ እንዳኣተኹ እየ ደንጉየ ከማነይ። ትመፁ ተስፋ ይገብር። ኣይሪኦን ዘለኹ ኮመንት ጠብዓን እንድሕር ፅሒፍኩም ኮንኩም። እቲ ኩሉ መደባት ከዓ እንሻኣላ እቲ ወሪዱ ዘሎ ትከታተልዎ ይላወበኩም። ሓሳብ እንድሕር ኣለኩም፣ ርእይቶ እንድሕር ኣለኩም፣ ኣልሓምዱሊላህ ኣዱንያ ከዓ ኖርማል ኖርማል እንዳኾነ እዩ። ኣብ ስዊድን እኳ ስለ ዘይተዓፀወ ካብ መጀመርታ ኣሳሰን፣ ሕጂ ግን ብዙሕ ሰብ እንዳመፀ ይኸይድ ኣሎ። ሸር በልዎ፣ ብዙሓት ወላ ተዘይኮንኩም ሸር በልዎ ኩልኻትኩም። እና ፅቡቕ መዓልቲ። ከምዚ ቆልዑት ክሰምዕ ድምፂ ደስ ኣይብለካን? ስብሓንላህ። ፈእንሻኣላህ ተዓላ እስኻትኩም የውም ልጅምዓ፣ ጅምዓት መዓልቲ ምሸት ማለት እዩ፣ ዓፍወን፣ መፂኹም ኩልኹም፣ ንኩሉ ሰብ ክበፅሕኩም ብዙሕ ክትኣትዉ ተስፋ ይገብር። ባረከላህ ፊኩም ወጀዛኩሙላህ ኸይር። ፅቡቕ መዓልቲ፣ ኸይረኛ መዓልቲ እንሻኣላህ። ፅቡቕ ፆም ረቢ ይግበረልኩም። ኣብዚ ገድፈኩም እየ ማለት እዩ። እስከ እንድሕር ተፃሓፈ ኣሎ። ንሪኦ እስኪ እንታይ ኣሎ። እንሻኣላህ ወጀዛኪላህ ኸይር ወኢያኩም ወኢያኩም ጀዛኩሙላህ ኸይር። ንስኻትኩም ከማነይ ባረከላህ ፊኩም። ጠብዓን ካብኡ ንላዕሊ ክጸንሕ፣ ወዓለይኩም ሰላም ወረሕመቱላሂ ወበረካቱ። እስከ፣ ኡስታዛ፣ när du skriver vilken tid ska du vara på live? Skriv också vilket ämne. ኦኬ። Ska du prata om ኢንሻኣላህ። እወ ዘይነብ፣ ባረከላህ ፊክ ዘይነብ። ኦኬ፣ ክትኣትው ከለኺ ላይቭ ሲ ብዛዕባ ምንታይ ከም ትዛረብ ጸሓፊ ዝብል ሓሳብ እንዲ ብጣዕሚ ጽቡቕ። ኣላህ ይሕፈዚክ ኡስታዛ፣ ረቢ ይወፊቅክ ወይጅዓል ሚዛን። ኣሚን ኣሚን ኢንሻኣላህ። ባረከላህ ፊኩም ኩልኹም። ሕራይ፣ jag ska göra det ኢንሻኣላህ። Du har rätt. Jag brukar inte skriva det. Jag ska göra det. Man lär sig så länge man lever, som man brukar säga. ጠብዓን ሓቃ እያ፣ ከምኡ ጸሓፍ ትብል ዘላ ኩሉ ግዜ ስለ ትመሃር፣ እንሻኣላህ ተዓላ ከምኡ ክገብር እየ። ደስ ይብለኒ ከምዚ ሓሳብኩም ክትህቡኒ ከለኹም። ኣላህ ይስዕድኩም፣ ኣላህ ይባርክ ፊኩም። ዱዓ ይንረሳሳዕ፣ ሓዳራ ዱዓ ይንረሳሳዕ። ኣውራ ኣብዚ ወርሒ እዚ ረብል ዓለሚን ካብቶም ዑተቃ ይግበረና። ኣላሁመ ኣሚን። ኣቡ ዓብድልሃዲ እውን ይርእየካ ኣለኹ። ማሻኣላህ፣ ኣህለን ወሳህለን ፊክ ኣብ መደብና። ኣቡ ዓብድልሃዲ እውን ናቱ መደብ ኣለዎ፣ ኣቲኹም ተኸታተሉ ኢኹም። ብጣዕሚ ጽቡቕ ድሩስ እዩ ዘቕርብ። ፍጡር 9ን ፈረቓን እና ኢፍጥር። ኦኬ። ድሕሪኡ፣ ድሕሪ ፍጡር ክኸውን ንጅምዓት ኢንሻኣላህ ተዓላ። ኦኬ። ኢንሻኣላህ ባረከላህ ፊኩም። በርዱ ተኸታተሉሉ ኢኹም ኢንሻኣላህ። ብትግርኛ፣ ብጽቡቕ ትግርኛ እዩ ዳዕዋ ዝገብር። ካብቶም ማሻኣላህ፣ ሼኽና ሓፍዝ ኣልቁርኣን ኣቡ ዓብድልሃዲ ማሻኣላህ። ስለዚ፣ ንሕና ናቱ ተምሃሮ ኢና፣ ጡላብ ኢና ማለት እዩ። ኣህለን ፊክ፣ ኣህለን ፊክ ወመርሓበን ፊክ። ስለ ዝረኣኹኻ እየ። ሳምሐኒ፣ ይምክን ኣይደለኻን ክትዝከር ትኸውን፣ ላኪን፣ ሰላም ክብለካ ደልየ። ወኩልኹም ኣሕዋት፣ ባረከላህ ፊኩም። ወኣኽር ዳዕዋና ኣልሓምዱሊላህ ረብል ዓለሚን፣ ወሰለላሁ ዓላ ነቢና ሙሐመድን ወዓላ ኣሊሂ ወሰሕቢሂ ኣጅመዒን። ወሰላሙ ዓለይኩም ወረሕመቱላሂ ወበረካቱሁ።